ኦሪት ዘፍጥረት ምዕራፍ 17 ግዝረት ምልክት ኪዳን ጽሪ 1 አብርሃም ወዲ 99 ዓመት መስኮነ እግዚአብሔር ተራእዮ አነ እቲ ኩሉ ዝኽእል አምላኽ ኣብ ቅድመይ ተመላለስ ፍጹም ከኣኩን ኪዳነይ ኣብ መንጎይን ኣብ መንጎኻን ከቀውም ኣዝዮን ከብዝሓካ ድማ በሎ አብርሃምካ ብገጹ ተደፍአ አምላኽ ድማ ከምዚሉ ተዛረቦ ኖ አንስ ኪዳነይ ምሳኻ እዩ ንስኻ ኣቦ ብዙሓት ህዝብታት ክትከውን ኢኻ ኣቦ ብዙሓት ህዝብታት ጌረካ እሞ አብርሃም ደአምበር ደጊም ስምካ አብርሃም ኣይጽዋዕ ኣዝየ ከፍሪካ ህዝብታት ከም እትኸውን ድማ ክገብረካ ነገስታቱን ካብኻ ክወጽዮም ኣነ ኣብ መንጎይን ኣብ መንጎኻን ኣብ መንጎ ዘርኻን ኣብ ብድሕሪኻ ድማ ኣወለዶኦም ኪዳነይ ክቀውም ኣነ ንኣኻን ብድሕሪኻ ድማ ነዘርኻን ኣምላኽ ከም ዝኾንኩ እዚ ናይ ዘለዓለም ኪዳን እዩ እዛ ምድሪ ስደትካ ኩላ ምድሪ ከነአን ንኣኻን ብድሕሪኻ ድማ ነዘርኻን ንርስቲ ዘለዓለም ክህብ ኣምላኾም ከኣ ክኸውን አምላኽ ድማ ናብ አብርሃም በሎ ንስኻ ኸኣ ኪዳነይ ክትሕሉ ኢኻ ንስኻን ብድሕሪኻውን ዘርኻ ኣብ ወለዶኦም ትሕሉ እቲ ኣብ መንጎይን ኣብ መንጎኻን ብድሕሪኻ ድማ ኣብ ዘርኻ ዘሎ እሞ ንስኻትኩም እትሕልዎ ኪዳን እዚ እዩ ኣባኻትኩም ተባዕታይ ዘበለ ኩሉ ይገዘር ስጋ ዕልቦኹም ግዘሩ እዚ ድማ ነቲ ኣብ መንጎይን መንጎኹም ዘሎ ኪዳን ምልክት ክኸውን እዩ ኣባኻትኩም ወዲ 8 መዓልቲ ተባዕታይ ዘበለ ኩሉ ኣብ ወለዶኹም ኣብ ቤት እተወልደን ካብ ማንም ካብ ዘርኻ ዘይኮነ ወዲ ጓና በገንዘብ እተዓደገን ይገዘር ኣብ ቤትካ እተወልደን በገንዘብካ እተዓደገን ብግዲ ይገዘር ኪዳነይ ኣብ ስጋኹም ኪዳን ዘለዓለም ክኸውን እዩ ዘይተገዘረ ተባዕታይ ስጋ ዕልቦኡ ዘይተገዘረ እታ ነፍሲ ቲኣ ኪዳነይ ኣፍሪሳ እሞ ካብ ህዝባ ክትምንቆስ እያ ቁጥሪ 15 አምላኽ ድማ ንአብርሃም ንሰበይትኻ ሳራይ ስማ ሳራ ደኣ እዩ እምበር ስማ ሳራይ ኢልካ ኣይትጸዋዕያ ክባርኻ ካብኣ ድማ ወድክበካ ክባርኻ ህዝብታት ከኣ ክትከውን እያ ነገስታት ህዝብታት እኳ ደኣ ካብኣ ክኾኑ እዮም በሎ ሽዑ አብርሃም ብገጹ ተደፍአ ሲሒቁ ድማ ብልቡ ንወዲ 100 ዓመት ዶ ወዲ ይውለደሉ ሳራ ጓል 9 ዓመት ከትወልዶ በለ አብርሃም ድማ ንኣምላኽ እስማኤል ግዳብ ኣብ ቅድሚኻ እንተ ዝነብር በሎ ኣምላኽ ከኣበለ ኣይፋልን ሰበይትኻ ሳራ ደኣ ወዲ ክትወልደልካ እያ ስሙ ድማ ይስሐቅ ተውጻሉ ኢኻ ኪዳነይ ከኣ ምስኡን ብድሕሪኡን ምስ ዘርኡን ኪዳን ዘለዓለም ከቀውም ብዛዕባ እስማኤል ድማ ጸሎትካ ሰሚዐ ኣለኹ ኖ ባሪኸዮ ኣለኹ ከፍርዮን ኣዝየ ከኣ ከብዝሖን 12 ሽም ክወልድ እዩ ዓቢ ህዝቢ ድማ ክገብረ ግናኻ ምስቲ ሳራ ንዓመታ ከምዛ ግዜ እዚኣ እትወልደልካ ይስሐቅ ኪዳነይ ከቆም ምስኡ ምዝራብ ምስ ወድአ ከኣምላኽ ካብ አብርሃም ናብ ላዕሊ ደየበ ቁጥሪ 23 አብርሃም ድማ ንወዱ እስማኤልን ነቶም ኣብ ቤቱ እተወልዱ ኩሎምን ገንዘቡ እተዓደጉ ኩሎምን ካብ ቤተሰብ አብርሃም ተባዕታይ ዘበለ ኩሉ ወሲዱ ከምቲ አምላኽ ዝበሎ በታ መዓልትቲኣ ዕልቦ ስጋኦም ገዘረ አብርሃም ስጋ ዕልቦ ክግዘር ከሎ ወዲ 99 ዓመት ኮይኑ ነበረ ወዲ እስማኤል ድማ ስጋ ዕልቦኡ ክግዘር ከሎ ወዲ 13 ዓመት ኮይኑ ነበረ በታ መዓልትቲኣ አብርሃምን እስማኤልን ወዱን ተገዝሩ ኣብ ቤቱ ተወልዱ ኩሎም ቤተሰቡን ካብ ደቂ ጓና ብገንዘብ ተዓደጉን ምስኡ ተገዘሩ